ሰመረ። ሕራይ ተኸታተልትና፣ መደብና ከመይ ትከታተልዎ ኣለኹም? ንሕና እኮ ኣውደ ዓመት ብጽቡቕ ሃዋህው ኢና ንጽንብሎ ዘለና። ንስኹም እውን ኣብ ዘለኹሞ ብኸምዚ መንፈስ ተብዕልዎ ክትህልዉ ተስፋ ንገብር። ሕጂ ኸኣ ናብ ድምጻዊ ሳይሞን ክንሰግር ኢና። ድምጻዊ ሳይሞን፣ ስራሓትካ ክተቕርበልና ኢኻ ማለት እዩ። ከማይ ዶ ትኾኒ ከምቲ ልበይ ዝብሎ፣ ምሳይ ዶ ትኸዲ ኣብ ናይ ፍቕሪ ጉዕዞ? ቋንቋ ኣለዎ ፍቕሪ ልብታ ዘድምጾ፣ ኣርሑለይ በሊ ናይ ልብኺ ማዕጾ። ኦ ልቢ እዩ ዘለኒ ፍቕሪ ዝቐየዶ፣ ኦ ብሓጹር እምነቱ ገይሩ ዝጋርዶ፣ ኦ ከም ብሓንቲ ሽርጣ ዝውላዕ ወኽርቢ፣ ኦ ፍቕሪ ኣይግበዝን ኣይፈቱን ትዕቢ። ኣብ ናይ ፍቕሪ ጭቃ ዝተለልየ ልቢ፣ ሞሳኡ ጽድቂ እዩ ናይ ሰናዮ ዓስቢ። ኣቤት ወክጥዕም ሕጂ ክግምቶ፣ ብፍቕራዊት ጸሓይ ልብታት ዝሞቖ። ኦ ፍቕሪ ንዝስዕቦ ደኣሉ ዝሰልጦ፣ ኦ ብልቢ ብእምነት ብሓቂ ዝኸዶ፣ ኦ ትጋህዳዊ ሕልሚ ትርእዮ ብጋህዲ፣ ኦ ባህጊ ልበይ ምሳኺ ክብል። ብትርግታ ልቢ ዝልካዕ ፍቕሪ ዘይበሊ ዛንታዩ ዘልኣለም ነባሪ፣ ብጸልማት ዘይጽልምት ዝደመቐ ብርሃን ፍቕሪ እንዳሉ ኣብ ዝኾነ እዋን። ኦ ልቢ እዩ ዘለኒ ፍቕሪ ዝቐየዶ፣ ኦ ብሓጹር እምነቱ ገይሩ ዝጋረዶ፣ ኦ ከም ብሓንቲ ሽርጣ ዝውላዕ ወኽርቢ፣ ኦ ፍቕሪ ኣይግበዝን ኣይፈቱን ትዕቢ። ሕራይ ሳይሞን፣ ብጣዕሚ ጽቡቕ ስራሕ። ብዛዕባ እዛ ደርፊ ናይ መን እያ? ሕጽር ዝበለ መግለጺ ሃበና። ቴንክ ዩ። መጀመርታ እዛ ደርፊ ናተይ እያ። ማለት ክደግም ገለ ጽቡቕ እንዲ፣ ግን ካብቲ 6 ዓመት ገለ ዝመጻናዮ ግጥሚ ገለ ኢልና ገለ ከኣሲ፣ ምሽ ነቲ ሙዚቃ ማለት እዩ፣ ገለ ናትና ምሽ ኣሎ፣ ንተዓዘብትና ከነላልዮም ብናትና ወገን ኢልና ኢና። ኦ፣ ናትካ? ሓሲብናዮ። ግጥምን ዜማን ናትካ? ኦ። ኦ። ሕራይ ሳይሞን፣ ብጣዕሚ ጽቡቕ ስራሕ። ሕጂ ዝበዝሕ ሰብ ክጅምር ከሎ ደርፊ ብጓይላ ክጅምር ኢና ንዕዘቦ፣ ከም መጀመርታ ማለት እዩ። ሕጂ ንስኻ ግን ብዘመናዊ ኢኻ ጀሚርካ ዘለኻ። ከመይ? ማለተይስ ልሙድ ኣይኮነን ኢለ። ከመይ ኢኻ ብዘመናዊ ጀሚርካ? ዋላ እቲ ጓይላታት ገለ ኣሎ እንዲ፣ እቲ ምሻሎ፣ እቲ መሰረትና ስለ ዝኾነ ገለ ኣነስ ጓይላ ይፈቱ ነይረ። ግን ኣብዚ ግጥሚ ገለ ክትገብር ምጀመርካ፣ እንዳዓበኻ ምስ ከድካ ገለ ከኣ፣ ካብቲ ዘመናዊ ናይ ቀደም ከኣ ትሰምዕ ገለ። ብፍላይ ግን ሓደ ኣሎ ዓርከይ ፋጭ ዝበሃል ኣሎ። ከምዚ ምሽ ኣይ መካኒክ እዩ፣ ብዙሕ ኣይሰምዕን ደርፊ። ናይ በዓል ቦብ ማርለይ ገለ ገለ እናሰምዐ፣ ከምዚ ዓይነት ስራሕ፣ ከምዚ ገለ ገለ ብለካ ማለት ንዓኻ ፍሉይነት ምሽ ኣሎ ትገብረሉ ነገራት ገለ ብለካ ማለት እዩ። ሕጂ ኣነ ሓንቲ ሙዚቃ ገለ ይሃርምኒ። ኣብኡ ከለኹ ግን ከምዚ ምስ ደርፊ ጥራይ ደስ ዝብለኒ፣ ምስ ትግጥምሲ ምስ ዜማ ገለ ማለት እዩ። ሽዑ ከምዚ ብዋዛ ዋዛ ኢኻ ተውፅኦ ኸዓ። ከምዚ ናይ ደማሙ ገለ ክንስሓቕ ኢልና፣ ናይ ጣር ገለ መለ ምሽ ከምዚ ናሽናል ጂኦግራፊ ዝብል እዮም ሓደ። ከምኡ እናተዘናጋዕና ገለ። ከምዚ ንዓኻ ይመስለካ ድዩ ሽዑ? ኣዎ። ግን በብቑሩብ እናማዕበለ ገለ ኸዓ ሽያ ትሰምዕ ትጅምር ካብቲ ዘመናዊ ገለ ኸዓ። ብኸምዚታት ገለ ማለት እዩ። ሕጂ እዛ ስራሕ ናብ ህዝቢ ኣይተዘርግሐትን ዘላ መስለኒ። ኣበይ ምስራሕ እያ ዘላ? ኣበይ ናይ ምስራሕ እያ ዘላ? ትሰርሓ ኣለኻ ዲኻ? ኖ፣ ኖ። ካልእ ጓይላ ይሰርሕ ኣለኹ፣ ከምዚ ምሻሎ ነቲ ሰብ ዝውክሎ ነገራት ገለ ገለ ጌርና ግን ከምኡ ንሰርሕ ኣለና። እዚኣ ግን ኣይተሰርሐትን፣ ምሻሎ ኣብ ኢደይ ዝነበረ ማለት እዩ። ምስቲ ንጅምሮ ዘለና ገለ ኸዓ ገለ ንተዓዘብቲ ተፍለጥናዮም ገለ ኢልና ኢና በቲ ናትካ ክሳይሲ ምጽእ ኢልና። ኣራይ፣ ጽቡቕ። ኢንሻላህ ሓደ መዓልቲ ድማ ማለት እዩ፣ እግዚኣብሔር ተፈቒድዎ ገለ በቲ ሰብ ዝሓስቦ ነገራት ጌርካ፣ በቲ ንዓኻ ዝምስጠካ ነገራት፣ ምስ ተዓጊቡ ነቲ ሰብ ከተዕግቦ እንዲ እቲ ቀንዲ ስራሕ፣ ከም ስራሕ ማለት እዩ። ሓደ መዓልቲ ድማ ከምዚ ጽቡቕ ስራሕ ሒዝና ንመጽእ ሲ ብዘመናዊስ ሓደ መዓልቲ ከዓ ተሰሪሓ ክትመጽእ ተስፋ ገብር ማለት እዩ። ሕራይ፣ ንሕና እውን በዚ ተቕርብዎ ዘለኹም ስራሓት ኣብ ሓደ ዓቢ ደረጃ ክትበጽሑ ከም ዝኾንኩም ወላ ሓንቲ ጥርጥር የብልናን። ኣብ ህይወትኩም ኣሳልጦን ዓወትን ድማ ንምነየልኩም ማለት እዩ። ሕራይ ተኸታተልትና፣ መደብና ይቕጽል እዩ ዘሎ። ሕጂ ኸዓ ሓንቲ ድምጻዊት ኣላትና፣ ራሄለይ ናብኺ ኢና። ድልውቲ ዲኺ? ድልውቲ። በቃ ንኺድ፣ ብሓባር ንከታተላ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። መጀመርያ ፍቕሪ ኣበይ ተጀመረ? መጀመርያ ፍቕሪ ኣበይ ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ከይፈለጥኩ ኣብ ልበይ ሓደራ። ሄይ፣ ኣሄይ፣ ኣሂ፣ ኣሄይ፣ ኣሄይ። ይዝከረካ ዶ? ኣፍቅረካ። ይዝከረካ ዶ ኣነ ኸፍቅረካ? የፍቅረኪ እየ እናደጋገምካ። ፍቕሪ ዕውር እዩ ዋዛ ኸይመስለካ። ሄይ ኣሄይ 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 ኣሄይ። ፍቕረይን ፍቕርኻን መዓስ ረሲዐዮ? ፍቕረይን ፍቕርኻን መዓስ ረሲዐዮ? ግዜ ስኢነሉ በዚሑኒ ዕዮ። ሄይ ኣሄይ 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 ኣሄይ። መጀመርያ ፍቕረይ ኣበይ ተጀመረ? መጀመርያ ፍቕሪ ኣበይ ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ኸይፈለጥኩ ኣብ ልበይ ሓደራ። ሄይ ኣሄይ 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 ኣሄይ። ዋ፣ ገለ ዓይነት ራሄለይ። ብጣዕሚ ጽቡቕ ድምጺ፣ ጽቡቕ ደርፊ ከማን መሪጽኪ። ሕጂ ናይ መን እያ እዛ ደርፊ? እዛ ደርፊ ናይ ነፍስሄሪት ጻሂቱ በራኺ እያ። ሕጂ ብምንታይ መሪጸያ ኸኣ፣ ማሲ ናይተን ናይ ቅድም ነፍስሄራት ኩለን፣ ወላተን ዓበይቲ ስነ ጥበባውያንሲ ክድገም ከም ዘለዎ። ሕጂ እዚኣ ደርፊ እዚኣ ኸኣ ከምኡ ኢለ እየ መሪጸያ። በዚ ኣጋጣሚ ብጣዕሚ እየ ዝፈትዋ። ኣብ እንታይ ድበሃል? ባይ ዘ ወይ፣ እቲኣ ነገር ከይቆርጸኩም እምበር፣ ራሄል ኣብ ሕክምና ዓቢ ኣበርክቶ ትገብር፣ ለይትን መዓልትን ብጀካ እዚ ናይ ደርፊ ዘለዋ ክእለት ነርስ ከም ምዃና ክሕብረኩም ፈቱ ማለት እዩ። እንታይ እዩ ጽቡቕ ነገሩ? ምኽባዕቲ እንተኢልካስ ሰርከስ ትብል፣ ራሄል ኢልካ ኸኣ ነርስ ትብል። እዊ። ሕራይ ራሄለይ፣ ኣነ ብጣዕሚ እየ ተሓጒሰ ዘለኹ ከም ጓል ኣንስተይቲ ኣብ መንጎ እዞም ኩሎም ደቂ ተባዕትዮ ከምዚ ዓይነት ስራሓት ከተቕርቢ ምኽኣልኪ ብጣዕሚ ጽቡቕ ነገር እዩ። ክትተባብዒ ዘለኪ መንእሰይ ኢኺ። ምኽንያቱ ከምዚ ንሪኦ ዘለና ኣብዚ ግዜ እዚ ናይ ደቂ ኣንስትዮ ድምፃውያን ዋሕዲ ዘጋጥም ዘሎ ኮይኑ ይስምዓካ ከም ርድኢተይ። ስለዚ ከም በዓል ራሄል መንእሰያት ኣዝየን ክተባብዓ ዘለወን እየን። ቀጽልዮ፣ ኣብ ቀጻሊ ካባኺ ዓቢ ስራሕ ክንጽበ ኢና። ዓወትን ኣሳልጦን ንምነየልኪ። ሕራይ ሕራይ ተኸታተልቲ ሲነማ ሰመረ፣ መደብና ይቕጽል ኣሎ። ነዞም ትስፈዋት ድምፃውያንን ሙዚቀኛታትን ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ከተተባብዑልና በዛ ኣጋጣሚ ብትሕትና ንሓትት። መደብና ይቕጽል ኣሎ። ሕጂ ናይ መወዳእታ ሓደ ድምፃዊ ተሪፍና ኣሎ። ድምፃዊ ኣሌክሳንደር መብራህቱ፣ ስራሕካ ከተቕርበልና ኢኻ ሕጂ ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ኮኾበይ ኮኾብኪ ምግጥጣም ኣብዩ፣ ፍቕሪ ክምስርቱ ተሓፋፊሮም። ኣነ ግን ሓሲበይ ክነብር ምሳኺ፣ ካብ ዘይኮነልና ግን ደሓን ኩኒ ኢኺ። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተጋዲፍና፣ ንሕናስ ተጋዲፍና፣ ካብ ዘይምግጣም ኮኾብ ናይ ክልቴና። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተጋዲፍና፣ ንሕናስ ተጋዲፍና፣ ካብ ዘይምግጣም ኮኾብ ናይ ክልቴና። ኮኾበይ ኮኾብኪ ምግጥጣም ኣብዩ፣ ፍቕሪ ክምስርቱ ተሓፋፊሮም። ክሰዳ ወሲነይ ንብሕተይ ኮይነይ፣ ካብ ብዙሕ ስቅያት ተጋላጊለ። ንሳ ኣብ ዘላትሉ ዋላ ኣይጠዓመንን፣ ፍቕሪ ዘይትፈልጥ ከም ኣርየ ኣይፈልጥን። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተጋዲፍና፣ ንሕናስ ተጋዲፍና፣ ካብ ዘይምግጣም ኮኾብ ናይ ክልቴና። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተጋዲፍና፣ ንሕናስ ተጋዲፍና፣ ካብ ዘይምግጣም ኮኾብ ናይ ክልቴና። ገዲፈኪ፣ ኣነስ ገዲፈኪ፣ ካብ ዘይምግጣም ኮኾበይ ኮኾብኪ። ተጋዲፍና፣ ንሕናስ ተጋዲፍና፣ ካብ ዘይምግጣም ኮኾብ ናይ ክልቴና። ኣሌኮ፣ ብጣዕሚ ጽቡቕ ደርፊ። ኣብ ኣሻደግ ኢንተርቴይንመንት ሓንቲ ስራሕ ዘርጊሕካ ኣለኻ መስለኒ። ኣነስ ንዓ ተቕርባ መሲሉኒ ጸኒሑ። ስለምንታይ ኢኻ ንዓ ዘየቕረብካ? እወ፣ ከምዚ ክትብልዮ ዝጸናሕኺ ዘመናዊ ሙዚቃ ገለ ምስ ዝበልክዮ እንዲ። ምስ ከምኣ እያ፣ እሳ ጓይላ ቢት እያ። ሓደ እዚኣ ክደርፋ ዝጸናሕኩ ደርፊ ናይ ገዲም ስነ ጥበበኛ ነፍስሄር ተኽለ ተስፋዝጊ እያ። እቶም ናይ ቅድም ኣርካናት ዝነበሩ ስነ ጥበባውያን ከምዚ እንዳገበርና ነቲ ደርፍታቶም ብዝተኻእለና መጠን በብዓቕምና ንዕኡ እንዳደገምና ክንከይድ ደስ ስለ ዝብለኒ እየ ነዚኣ ደጊመያ። ብዓብዩ እውን እቲ ናይ ዘመናዊ ሙዚቃ ዝበሃል ኢንዳስትሪ ካብኣቶም ዝቖመ እዩ። ብፍላይ ኣብዚ ሃገርናን ኣብዚ ጎረቤትና ሃገር ማለት እዩ። That's why ኣነ ከኣ ነዛ ደርፊ እዚኣ መሪጸ ከኣ ከቕርባ ክኢለ። እታ ደርፊ ናተይ ከኣ ብሰንኪ ጁባይ ዶ ዘርእስታ እያ። ኣብ ኣሻዲ ኢንተርቴይመንት ተጻዒና ኣላ። ግጥምን ዜማን ብኣለም ፀሃይ ርእሶም፣ ሰይቲ ክቡር ስነ ጥበባዊ መንግስተኣብ ገብረገርግሽ ተጋይሻ እያ። ዳይሬክቲንግ ብናተይ፣ ካሜራ ዙቤር ስዒድ ኤንድ ኤዲቲንግ እውን ንኡድ ሻሎም ዝገበራ። ብዝዓቕመይ ዝፈትዎ እኳ ናተይ ስራሕ እያ ማለት እዩ። እዚኣ ስራሕ እዚኣ እንድሕር ደሊኹማ እውን ኣብ ኣሻዲ ኢንተርቴይመንት ተጻዒናትልኩም ኣላ። ብዝተኻእለኩም መጠን ሼር፣ ላይክ፣ ሳብስክራይብ ክትገብሩ ተስፋ እገብር። ጽቡቕ ሓበሬታ እዩ። ተኸታተልትና ከምዚ ዝሰማዕኩምዎ እዩ። ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ነዞም ድምጻውያን ኣተባብዑልና። ሕጂ እንታይ ክብለኩም ደልየ? ክልቴኹም ኣሌክሳንደር መብራህቱ፣ ሽምኩምን ሽም ኣቦኹምን ሓደ መስለኒ። ከመይ እያ እዚኣ? ኣይተጋገኹን። እዚኣስ ዋላ ንዓያ ትገርመኒ ደላ። በይነይ ኣሌክሳንደር መብራህቱ ደራፋይ ኢለ ንነብሰይ ደውፅኣ ነይረ እሞ፣ ስቲል ግን ካልኣይ እውን ኣሌክሳንደር መብራህቱ ምምፅኡ ብጣዕሚ እየ ድሕጎስ። ካብ ዘጓነፈኒ ግን ንእሸይ ዋላ ከዕልል፣ ኣጋጣሚ ካብ ተፈጥረ ማለት እዩ። ኣብዚ ናይ ዝሓለፈ 20 ሰነ ሲ፣ ብሲኔማ ሰመረ ሓደ ስራሕ፣ ፕሮጀክት ገለ ተላዒሉ ነይሩ። ሕጂ ኣብ ስራሕ ኣጋጣሚ ምስ ኣብዚ ከማን ኣሎ ካሜራማን ናትናኤል ቡግሳ ማለት እዩ። ተራኺብናስ ከምዚ ደይ ንሰርሕ፣ ከምዚ ኢልና ሲ ናይ 20 ሰነስ ኣለዉ ደርፍታት፣ ዝወዳእክዎ ማስተር ዝኾነ ደርፍታት እሞ ከምዚ ጌርና ደይ ንሰርሖ። ድሕር ምስ በዓል ሄርሞን ተስፋይ ቢጊ ገለ እንድሕር ኮሚታት መደባት ኣለኩም ኮይኑስ ክንሰርሖ ገለ ተባሂልና ማለት እዩ። ሓራይ ገለ ኢልኒ ኣስሚዐዮ ገለ ስራሕ ብጣዕሚ ፈትይዎ ገለ። ግን ኣጋጣሚ ሽዑ ምስቲ ኣነ ናይ 20 ሰነ ካልእ ስራሕ እውን ምስ ናይ ኣሃዶይ ነይሩ ስራሕ ማለት እዩ። ምስኡ ክሰርሕ ገለ እንዳተጓየኹ እንከለኹ ኣይደወለለይን፣ ኣነ እውን ክሳይ ገበርኳን ኣይሰዓብኳን እታ መደብ ማለት እዩ። ደሓር ድሕሪ ግዜ 20 ሰነ ገለ ምስ ሓለፈ ከም ገለ ኢለ ርእይቶ በልኩ ኣብ ፌስቡክ ብሄርሞን ተስፋይ ቢጊ ኤንድ ኮላቦሬት ሲኔማ ሰመረ ማለት እዩ። ጣዕመ ዜማ ብኣሌክሳንደር መብራህቱ ትብል ተዘርጊሓ ሪኣ። ስእልኻ ናይ ኣሌክሳንደር ከዓ ጸኒሓ ማለት እዩ። ሽዑ ተዘርጊሓ ገለ ምስ ረኣኹዋ ኣነ ብጣዕሚ ተሸርሺረ። ምኽንያቱ ኣታ እቲ ደርፈይ ኢለ ደኣ ብገለ ረኺቡ ዘርጊሕዎ ኸውን። ከመይ እዩ እዚ ጉዳይ ገለ ኢለስ ምሽ ዳርጋ ነዊሕ እዋንሲ ክረኽቦ ገለ ብል ንናቲ ገለ ኣይተራኸብናን። ድሓር ተበልካ ድሕሪ ግዜ ገለ ማለት እዩ። ኣታ ከምዚ ኢሉሲ ከምዚ ኢልና ሰሪሕና ኖ ኖ ሄርሞን እምበር ክሳይ ረኺብኒ ገለሲ እንታይ ደኣ ንኣሌክ ደኣ ትፈልጦ ዲኻ ገለ ብለኒ። ንመን ኣሌክ ብሎ ኣሌክ ከምዚ ኢሉሲ ዝሰራሕናሉ ናይ 20 ሰነ ገለ ብለኒ። ኣነ ኸዓ ኣጋጣሚ ክሳይ ኮይናትኒ። ኣስማዓኒ እምበር ንስኻ እምበር ትፈልጦ ዲኻ ናይ መን እያ እታ ደርፊ ማሲ ኣሌክሳንደር መብራህቱ እያ ትብል ዘላ። ኣነ ኸዓ ኣሌክሳንደር መብራህቱ እየ። ናተይ ድያ እታ ስራሕ ዋላ ናይ መን እያ? ናይ መን ኢኹም ዘርጊሕኩም ዘለኹም ገለ ኢለ ሽዑስ ሰጊረ። ኣታ ኖ ኣጋጣሚ እምበርካ ክልቲኹም ኣሌክሳንደር መብራህቱ ኮይንኩም ሓደ መዓልትስ ደሓን ህላለየኩም ክኸውን እየ ገለ ኢልና። በዛ ኣጋጣሚ ከዓ ክልቴና ከዓስ ጽቡቕ ዕድል ኮይኑ በዛ ስራሕ እዚኣ ከዓ ተላሊና ማለት እዩ። ሕጂ ዝኾነ ካልኣይ ኣሌክሳንደር መብራህቱ ምርካበይ ብጣዕሚ እየ ድሕጎስ። በዛ ኣጋጣሚ ከዓ እቲ ብጣዕሚ ደሐጎሰኒ ናይ ሞኽሰይ ሞኽሲ ወላዲየይ ማለት እዩ። ድምፃዊ ኣሌክሳንደር መብራህቱ ብጣዕሚ ኣዝዩ ዝበለፀ ደራፋይ ምስ ምዃኑ ከዓ ኣነ ብልቢ እየ ተሓጒሰ። ምኽንያቱ ከምዚ ዓይነት እውን ብሽም ጥራይ ዘይኮነስ ብኩሉ ነገር ኣርኣያ ዝኾነካ ሰብ ትደሊ ኢኻ ኩሉ ግዜ። That's why ከዓ ብጣዕሚ እየ ተሓጒሰሉ። በቲ ኣቀራርባ ናይ ስርሑ ዋላ ዘለዎ ዕቱብነት ናይ ስርሑ ገለ ብጣዕሚ እየ ዘድንቖ። ብኸምስ ኣጆኻ በርትዕ ክብለካ ደልየ። ሕጂ ክልቴኹም ድምፃውያን ኢኹም። እዛ ዝረኣኹማ እዛ ዝረኣኻያ ሕጂ ኣጋጢማት ትብላ ዘለኻ ሓንቲ ንእሽተይ ፀገም እያ። ሕጂ ንመፃእ እውን ብዙሓት ስራሓት ክትሰርሑ ኢኹም። ከምዚ ዓይነት ነገራት ከጋጥመኩም እዩ። ሕጂ ገለ ክትሓስቡ ኣለኩም ሓደ ኢኹም ወይ ሳጓ ዶ ክገብር ወይ ገለ ገለ ነገር ሰብ ክትሓስቡ ኣለኩም እምበር ከመይ ክትቅፅሉ ኢኹም ሕጂ ክልቴኹም? በቃ ኣሌክሳንደር መብራህቱ እናበለት ክትከይድ ናይ ክልቴኹም። ሕጂ ክገርመክ ዋላ ሞባይል ሕጂ ናተይ ሞኽሲ ኢለ መዝጊበ። ሞኽሲ ሲንገር፣ ሞኽሲ ሲንገር ከመይ ዋላ ሞባይል ዋላ ሪኔም ደለዋ ናይ ክልቴና ሲ ሞኽሲ ሲንገር፣ ሞኽሲ ሲንገር እዮም ዘላታ ትኸይድ ኢኹም ኢልኩም። ደሓን ብሕጂ ካልእ ሳጓ ተዘይመፂና ሲ ሕጂ ሲ። ሕራይ ኣቶ መርሃዊ፣ መደብና ናብ ምዝዛም ገጹ እዩ። ሕጂ ንስኻ በቲ ምቁር ዕላላትካ ጌርካ ክትዛዝሞ መሪጽና ኣለና። ከመይ ይመስለካ? ጽቡቕ ነገር እዩ። ኣነ ግን ቅድሚኡ ሓንቲ ነገር ክዛረብ፣ እዞም ኣሕዋትና ሰሚዕና ኢና። ካብቶም ምሳና ዘለዉ ዓበይቲ ሙዚቃ ጀሚርና፣ ሙዚቃ ኣይውዳእን እዩ። ዝዓበየ ነገር ከዓ ሓድሕድካ ተረዳዲእኻ ከመይ ጌርካ ኢኻ ትቕጽል እዩ እቲ ዝዓበየ ነገር። እዚ ከም ዘሎ ጌርካ ከዓ ዕላማ ጌርካ ከመይ ጌርካ ትሰርሕ እዩ። ስለዚ እንታይ ውህደት ማለት እዩ። ንስኹም ጥራይ ዘይኮንኩምስ ካልኦት ከዓ ከም ናትኩም ዘሎ ተዋሂድካ፣ ተኸኣኢልካ፣ ተሰማሚዕኻ፣ ተረዳዲእኻ፣ ኢን ሚን ተባሂልካ እዩ ሓደ ዓብዪ ነገር ክስራሕ ዝኽእል። ሕጂ ፈቲኹም ጸሊእኹም ማለት እዩ። በቲኦም ኣብ ኮሌጅ ዘለዉ ፊልም ሜከራትን በዞም ሕጂ ዝመጹ ዘለዉ ናይ ሙዚቃ ክኢላታትን ጥበብ ናይ ዓድና ንላዕሊ ከም ዝስቀል ፍሉጥ ነገር እዩ። ንሕና ኣብ ዩቲዩብ ኮይንና ኣይንነብር ኢና ማለት እዩ። ኣብ ኔትፍሊክስ ክኸይዱ ፊልም ናይ ዓድና፣ ሙዚክ እንተኢልካ ኣበየናይ እቲ ናይ ኣዋርድ ነገር ክስቀል ከም ዝኽእል፣ ከም በዓል እዚ ብላክ ማክስ ዝገበሮ እዞም ናይ መንሽም ናይ ኖሊውድ ገለ ናይጀርያ ከምኡ ክንከይድ ከም ምዃንና ንፈልጥ ኢና። ጥራይ ኣነ ሓንቲ ክላበወኩም ዝደሊ ማለት እዩ፣ ከም ንእሽተይ ሓውኹም መሰል ዋንነት ናይ ስራሕኻ ባዕልኻ ክትከውን ከም ዘለካ ማለት እዩ። እዚኣ ሓዝዋ፣ ዋላ ኣብ ፊልምታትና ዋላ ኣብ ስራሓትና ከምኡ እንተኾይና ጽባሕ ንግሆ ዓበይቲ እንዳኾንና ኢና ክንከይድ፣ ሓድሕድና እንዳተደጋገፍና ኢና ክንከይድ። ከምኡ እዩ። ሓደ ሰረት ትገብር ነቲ ሓደ ንገዛ ሰረት ትገብር ተኾንካ ንኣብነት ዝሃድሞ ክስራሕ ተኾይና ሲ ቅድም ኩሉ ነገር ቅድሚ ምምጽኡ ሲ እቲ እምኒ ዓዲ ይእክቦ፣ ድሕሪኡ ተኣኪብካ ባይቶ ጌርካ እቲ እምኒ ምስ ኣከብካ፣ እዚ ኣጉናድ ከኣ ከም ሰብካ ትኸዶ፣ ኣንስቲ ጸብሒ ዝሰርሓ፣ ሓፈሻዊ ናይ ኩሉ ሰብ እያ እዛ ህድሞ ንሪኣ ዘለና ሲ ናይ ልዕሊ 200 ሰባት፣ ንሓደ ሰብ ከላ ግን ናይ ልዕሊ 200 ሰባት ገዛ እያ። እሱ ከኣ ኣብታ ናይቶም ካልኦት ሰብ ከምኡ እንዳገበረ እዩ ቆይምና። ስለዚ ኣቃውማና ከኣኒ ዋላ ካብዛ ህድሞ ጀሚርና ማለት እዩ። ጥበብ ሃገርና ከኣ ከምኡ እዩ ክኸውን ዘሎ። ሓድሕድና ሲ ሓደ ሰብ ዘይኮነ 200 300 ሓደ ሰብ ክንከውን ከም ዘለና እቲ ዝዓበየ ነገር። ጽባሕ ንግሆ ኒው ኤርትራያን እንዳበልና ፈቐዶ ዩቲዩብ ከይኮነልና ሲ ኒው ኤርትራያን ሙዚክ፣ ኒው ኤርትራያን ሙቪ፣ ኒው ኤርትራያን ዝተፈላለየ ታለንት ዘለዎ ናይ ፋሽን ናይ ገለገለ ኣብ ሓደ መስመር ከም ንመጽእ ከኣ ርዱእ ነገር እዩ። ናብዚ ክንመጽእ ከኣስ እስኻትኩም ሓድሕድኩም ክትረዳድኡ ከም ዘለኩም ማለት እዩ። እቲኦም ዝዓበዩ ከኣ ፈትዮም ከይፈተው ኣብኡ መስመር ክኣትዉ እዮም ማለት እዩ። ስለዚ እታ ቀዳመይቲ መሰል ዋንነት ናትካ ባዕልኻ ወናኒ ምዃን፣ እታ ካልኣይቲ ከኣ ምስ ሓውኻ ተረዳዲእኻ ምዃን። እታ ሳልሰይቲ ከኣ ከምዚ ዝበሎ ባንድ ኮንካሲ ጠባይካ ክሰማማዕ ኣይኽእልን፣ ሓደ ጥዑም ይኹን ሓደ ገለ ይኹን፣ ሰባት ሰባት ኢና። ሓፈሻዊ ግን ከመይ ጌርካ ኢኻ ቲም ወርክ ኮንካ ተኻኢልካ ትኸይድ ማለት እዩ። ንኣብነት ሓደ ጸፋር ክኸውን ከሎ ሓደ መዝለዚ ጽፍሪ ክኸውን ጉንጉን ቢልካ ከመይ ጌርካ ኢኻ ተማእዝኖ፣ ፎር ቪዥን ከኣ ከመይ ጌርካ ኢኻ ትኸይድ ከኣ ምሕሳብ ኣገዳሲ እዩ። ሕጂ ከም ዓብዪ ገለ ኮይነ ይመክር ኣለኹ። ግን ኣነ እውን ከምዚ ካብዛ ንስኹም ክትዛረቡ ዝጸናሕኩም እቲ ዓቢ ምኽሪ። ስለዚ እቲኣ ናትኩም ዘለኹማ ቲም ክትቅጽሉ ኣለኩም ኣብ ትሕቲ ዝኾነ ይኹን እዋን ማለት እዩ። ድሓር ናትካ ምግባር ከኣ ጽቡቕ እዩ። ምድጋም ቤላ እዩ፣ ናትካ ምግባር ከኣ ቤላ እዩ። ኣብ ዓለም ሓንቲ ግዜ ኢኻ ትነብር። ስለዚ ናትካ ክትገብር ኣለካ። ኣነ ክተጣቕዑሉ ዘለኩም እዚ ሓወይ በጃኹም ሕጂ ዘቕርብ። ዓንተወይ እዚ እቲኣ ናይ ገለ ኣስሒቓትንስ ስሒቓ ኣነ ኸኣ ኣይክእልን። ግን ኬፍ ስለ ዝሃበኒ እታ ገለ እዚ ግን ናቱ እያ እታ ዜማ። ምስ ዕለልና ግን ናቱ ግጥሚ ዜማ። ንዓይ ግን እንታይ ኬፍ ሂባትኒ? ዋላ ባዕሉ እንታይ ዝበሃል ኣሎ ግን ኣብቲ ልዕሊ ገዛይ ኣለዉ ድሙ ናተይ እንታይ ዝበሃል እንድያ ኣለዉ ካብቲ ገዛውቲ ማለት ካብ ሰምበል ዝመፁ፣ ካብ ትራቨሎ ዝመፁ፣ ካብ ቁሸት ዝመፁ፣ ካብ ማለት ካብ ማእኸል ከተማ ካብ በዓል ጎዳይፍ ዝመፁ ይድውልዋ እዮም። እንታይ ኣነ ኣስሒቐኒ ግን እቲ ናቶም ቋንቋ ሳብር እየ። ኣነ ክትበልዓለይ ዘምፅእኻ ይብለካ ኣለኹ። ዱክ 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 ዱክ። ዋ፣ እዛ ዕብራ እዚኣ ኸዓ ትርኢ ኣለኻ። ሃለኻ ሃለኻ እንታይ ትርጉም ኣለዋ? ዶላ ሒዝካ ደገ ትወጽእ እሞ ሰለስተ ድሙ ፑም ምስ ኣበልካ ኸዓ ትይዙ ዓሊቡ ናብታ ዋና ገዛ። ስበረና ግን ደቂስና ኽንና ዲኻ ርእስና ክትሃርመና? ጽናሕ። እዘን ገዛ ድማ ሕጂ ዝገርመካ ነገር ግን ሲ እዚ ኩሉ ንሕና ማለት በቲ እዚ ኩሉ በረኻ ከይድና ሲ ናይ ኣዛብእ ድምፅስ ናብ ሙዚቃ ይቀየርናዮ። እሱ ግን ናይ ድሙ ሲ ሰሞ ተዛኒ ቴሌቪዥን እንዳርኣየ ሲ ፈጠራ ከምዚ እንታይ እዩ ዘርእየካ ሕጂ? እናቐፀልና ተኸይድና ኸ ናይ ጃክ ከርበይ ዶ ከምፃልና? ኮፒራይት ባዕለይ ክሓትት እየ። እታ ቁም ነገር እቲ ዋዛ ገዲፍና፣ እቲ ቁም ነገር እንታይ እዩ? ናትካ ምግባር፣ እሱ ኸዓ ንፉዕ እዩ። እንታይ ድዩ? ሰባት ኩሉ ግዜ ናይ ፈጠራ ሓይሊ እንድሕር ኣለዎም ኮይኑ ውዒሎም ሓዲሮም ዘይወፅሉ ምኽንያት የለን። ንምንታይ? ንሳቶም ፈጠርቲ እዮም ማለት እዩ። ምሽ ፈጣሪ ንመሬትን ሰማይን ፈጢሩ፣ ሰባት ከዓ ንጥበብ ንሓደ ነገር ክፈጥሩ ማለት እዩ። በዚ እንታይ ዝበሃል፣ ኣነ ዝበልካኒ ብዓቕመይ ክሕግዘካ ቃል ኣቱ ኣብ ቅድሚ እዚኦም ኣሕዋት ማለት እዩ። ናይ ድሙ ከዓ ካሴት ንሰርሓ ኢና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ሕራይ እምበኣር፣ ዝኸበርኩምን ዝኸበርክን ኣብ መላእ ዓለም እትርከቡ ክቡራት ተዓዘብትና፣ ብፍላይ ድማ ተኸታተልቲ ሲኔማ ሰመረ፣ ላይክ፣ ሸር፣ ኮመንት፣ ሳብስክራይብ ምግባር ኣይትሕመቑ። እዞም ኣሕዋትሲ እንታይ ክብሉኒ ጸኒሖም? እቲ ናይ ጉረረኻ ድምፂ ዝተመሓየሽካ ዶ? ከመይ ኣለኻ? ዋላ ሓግዝ ክነብለካ እሞ እታ ደርፍስ ቁሩብ ትፍትን ዶ ኢሎም እዮም። ብክንደይ ምትብባዕ ሰለስተ ኣርባዕተ ግዜ ሸይነ፣ ሕጂ ግን ክፍትና እየ። ተመሓየሸ ዶ ኸውን? ጉማየ ወይዛ ጉማየ መፂኣ ኢሎማ ብለይቶ ቀደማ። ወይዛ ጉማየ ወይዛ ጉማየ መፂኣ ኢሎማ ብለይቶ ከም ቀደማ። ጉማ ሓምራ ላመይ ሓደራ ሓደራ፣ ጉማ ሓምራ ላመይ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን ከይስበር ዕድላ። ወይዛ ጉማየ መፂኣ ኢሎማ ብለይቶ ከም ቀደማ። ርሑስ ኣውደ ዓመት፣ ርሑስ በዓል ንመላእ ህዝቢ ኤርትራ ውሽጥና ወፃእን። ጉማ ሓምራ ላመይ ሓደራ ሓደራ፣ ጉማ ሓምራ ላመይ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን ከይስበር ዕድላ። ወይዛ ጉማየ መፂኣ ኢሎማ ብለይቶ ከም ቀደማ። እዋን ንቕሎ ኮይኑ፣ እዋን ንቕሎ ኾሎ፣ ላሊላሊላይ፣ ላሊላሊሎይ፣ ላሊላሊላ፣ ላሊላሊየ፣ ላሊላሊላየ፣ ላሊላሊየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብለይቶ ከም ቀደማ። መፂኣ ኢሎማ ብለይቶ ከም ቀደማ። መፂኣ ኢሎማ ብለይቶ ከም ቀደማ። መጽያ ኢሎማ ብላይቶ ከም ቀደማ። መጽያ ኢሎማ ብላይቶ ከም ቀደማ። ሰይ! شكرا، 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 شكرا الحضور الكرام. لقد تواصل برنامجنا بهذه المبدع، وشكرا جزيلا. ፍራቆት ህድሞ ከም ዝረኣኹሞ እዩ። ምፍራስ ተሎ ባዕልኹም ኣመሓይሽዎ። ፋ ተኾይኑ እቲ ሜጀር ግደፋ እታ ጉዳይ። ኣይተስተዋሕድዎ መቸም። እዚ ንሰብ ደበላሽ። Thank you. Thank you። ሰዓል ከዓ ሓይሚ ኣለኹም ናይ ደረፍቲ። ሕራይ ክቡራት ተኸታተልትና፣ መደብና ከምዚ ክትዕዘብዎ ዘምሰኹም ብኣዝዩ ውዕዉዕ መንፈስ እዩ ክካየድ ኣምስዩ። ንስኹም እውን ምሳና ተፈሲኹምን ተዘናጊዕኹምን ክትኮኑ ሰብ ምሉእ ተስፋ ኢና። ሕጂ ናብቲ ናይ መወዳእታ መደብና፣ ናብ ናይ ዮሃና መልእኽቲ፣ ብምኽንያት በዓል መስቀል ናይ ዮሃና መልእኽቲ፣ ከምኡ እውን ንእግረ መንገድኹም ክተሕልፍዎ ትደልዩ መልእኽቲ እንተሎ ንኹላትኩም ዕድል ክበኩም እየ። ሕጂ ብመርሃዊ ዶ ክጅምር? የቐንየለይ ሜሪ ሓፍተይ። ብመጀመርያ ንኹልኹም ኣብ መላእ ዓለም እትርከቡ ክቡራት ኣሕዋት፣ ዝዓበኹም ዝነኣስኩም፣ ንኹሉ ናይ ስደት መከራን ሽግርን ጼርኩም፣ ሓደ መዓልቲ ዓወት ኣሎ፣ ሓደ መዓልቲ ኸኣ ጽቡቕ ነገር ኣሎ ብምባል ኣብ ዝተፈላለየ ዓውዲ ትምህርቲ ስንኹም ነኺስኩም ትኸዱ ዘለኹም ደቂ ኤረይ፣ ንኹልኹም ከኣ በዚ ሎም መዓልቲ ንዓለም ዝተላለኹማ ህጻናት፣ ከምኡ ከኣኒ ነተን ኣብ ስደት ኮንክን ናብራን ሓዳርን ኣሊኽን ኣብ ዓዲ ዘሎ ብዙሕ ፋሚሊ ኣብ ምውሃድ እጃም ተበርክታ ኤርትራውያን ደቂ ኣንስትዮ ኣሕዋተይ ከኣ ርሑስ በዓል። ቀጺለ ነቶም ዘይጸዓድ ሓቦን ጽንዓትን ምስ ናብራ፣ ምስ ሽግር፣ ምስ መከራ፣ ምስ ኩሉ ጸገማት ናይ ስደት ስንኹም ነኺስኩም፣ ሓዳርኩምን ናብራኹምን ሪምኩምን ኣብ ሓደ መንገዲ ዝኸድኩም ደቂ ኤረይ፣ በዚ ኣጋጣሚ እዚ ርሑስ ቅንያት ሃንሰ መስቀል ይግበረልኩም ክብል እፈቱ። ብፍላይ ድማ ነቶም ኣብ ስደት ዝርከቡ ስነ ጥበበኛታት ከኣ፣ ትገብሮ ዘለኹም ነገር ኣብ ዓዲ ንሪኦ ኣለና። ብጣዕሚ ቤላ ነገር እዩ። ናይስ፣ I love you so much። ኣብ ዘለናዮ ዕድመን ጥዕናን፣ ኣብ ዘለናዮ ራህዋን ሰላምን፣ ኣብ ዘለናዮ ኸኣ ፍቕሪ ዝዓሰሎ ልዋም ዘለዎ ምንባር ክፈጥረልና ተስፋ እገብር። ኣብ መወዳእታ ኸኣ ከምቲ ኩሉ ግዜ ዝብሎ፣ ንኹልኹም ሲንግል ከኣ፣ ብፍላይ እቶም ሲንግል ኣጆኹም፣ ሓደ መዓልቲ ነናትና ክንረክብ ኢና። ስለዚ ከምዚ ከም ነቢት እንዳመቀርኩም ኢኹም ትኸዱ ዘለኹም ክብለኩም እየ ዝደሊ። በዚ ኣጋጣሚ ሲንግል ተቓይ ሲንግል የበለ። መጀመርያ ንኹልኹም ኣብ ውሽጥን ኣብ ወጻእን ዘለኹም ኤርትራውያን ኣሕዋተይ፣ ስድራይ፣ ኩልኹም፣ ህዝቢ ኤርትራ ብሓፈሻ ርሑስ በዓል ክብል እፈቱ። ቀጺለ ንኹልኹም መሳርሕተይ ኣብ ስነ ጥበብ ይኹን ኣብ ካልእ ኩልኹም መሳርሕተይ፣ ርሑስ በዓል ምስ ስድራ ቤትኩም ምስ ፈተውትኹም ክብል ይፈቱ። ቀጺለ ድማ ንስድራይ፣ ነደይ ደሃብ፣ ነቦይ ከኣ ወልደሚካኤል፣ ንኹሎም ኣሕዋተይ ኣብ ደገ ደለዉ ኣብ ውሽጢ ደለዉን ንኹለን መሓዙተይ ንኹሎም ርሑስ በዓል ክብል ይፈቱ ማለት እዩ። የቐንየለይ። መጀመርታ ንኹሉ ህዝቢ ኤርትራ፣ ብፍላይ ሓይልታት ምክልኻል ዘለዎ፣ ርሑስ በዓል ሃንሰ መስቀል ክብሎም ደሊ። ኣብ ደደለዎ ጥዕናን ዕድመን ጥዕናን ክገብረሎም ኣምላኽ ይምነ ማለት እዩ። ብፍላይ ከዓ ኣብ ውሽጢ ሃገርን ኣብ ወፃእን ዘለዉ ፅቡቕ ናብራ ክምነየሎም ይደሊ ማለት እዩ። ካብ ሕጂ ጀሚርና ካብ ሃንሰ መስቀል ርሑስ በዓል ዮሃንስ መስቀለ ጽቡቕ ጥዕና፣ ብፍላይ ኣብ ስደት ዘለዉ ነቲ መሪር ናብራ መኪቶም ዝኸዱ ዘለዉ ጽቡቕ ናብራ ይምነየሎም። ኣጆኹም መክትዎ ከኣ ክብሎም ደሊ ማለት እዩ። ካልኣይ ካብ ኣቦይ መራዊ ተስፋማርያም ህበ የቐንየለይ ክብሎ ደሊ። ነቲ ደዕበየኒ፣ ነቲ ዝገበረለይ ንዓይ ምክንኻን ክብረት ሃበለይ። በዚ በዓል ኣመኽኒኻ ርሑስ በዓል ክብሎ ይደሊ ንኣሕዋተይ ማለት እዩ። ብሓፈሻ ከኣ ቀንዲ ነደይ ኣብ ስደት ዘላ ኣደይ ንግስቲ ክፍሎም ርሑስ በዓል ክብላ ኣለይ። ፍቕርን ስኒትን ኣብቲ ደላቶ ቦታ ከኣ ይምነየላ ማለት እዩ። ነዚ ኣብዚ ስራሕ ኣራኺብና ኣሎ ፍቱዋት ኣሕዋተይ ዓበይትን ንኣሽቱን ማለት እዩ። ምስ ኩሎም ፈተውቶም ስድርኦምን ርሑስ በዓል ክብሎም ደሊ። ብሓፈሻ ኣብዚ ስራሕ ካብ ድመጽእ ማለት እዩ፣ ከምዚ ሓደ ሰብሲ ኩላትኩም ንፉዓት እንዲኹም፣ ሓደ ሰብሲ ቀንዲ ከምዚ ዝፈተኽዎ ሓሳባቱ ገለ ማራ ናቱ ኣክቹዋሊ ናቱ ሓሳባቱ ደስ ዝብለካሲ ሮቤል እስቲፋኖስ ዋላ ከም ዳይሬክተር ኮይኑ ምሳና ዝሰርሕ ዘሎ የሐጉሰካ ሓሳባቱ፣ እቲ ንዓኻ ዝገብረልካ ነገር ገለ ከምዚ ዳእለይካሲ ማራ የሐጉሰካ እሞ ርሑስ በዓል ሃንሰ መስቀለ ክብሎ ደሊ። ንኩላትና ርሑስ በዓል ሃንሰ መስቀለ። ሓራይ ኣነ ኸኣ መጀመርታ ንስድራ ቤተይ፣ ንኣሕዋተይ፣ ነደይ፣ ንኹሎም ፈተውተይ ማለት እዩ። ብፍሉይ ከመስግኖም ይደሊ፣ ዮሃና ክብሎም ይደሊ። ንኹሉ ኣብ ደገን ኣብ ውሽጥን ዘሎ ህዝቢ ማለት እዩ። ንዕኡ እውን ከመስግኖ ዮሃና ክብሎ ደሊ ማለት እዩ። በዚ በዓል እዚ፣ ነዚ ናይ መስቀል በዓል፣ ብድሕሪኡ ንመሳርሕተይ፣ ዝያዳ ኸኣ ነቶም ደቂ ጉጅለይ ጎስጓስን ሓበሬታን ኣብ ክፍለ ሰራዊት 27 ኣባላት ዘለዉ ዋላ ጠርነፍቲ ንብምሉኦም ከኣ ነዚ በዓል እዚ ከኣ ዮሃና ክብሎም እደሊ። ኣብኡ ከለኹም ከኣ ንዓኹም ከኣ ንኹላትኩም ኣብ ዘለኹም መሳርሕተይ ከመስግነኩም ይፈቱ። ኣብኡ ከለኹ ከኣ ብፍሉይ ከኣ ንሄርሞን ሄሲ ፒክቸር ከኣ ብፍሉይ ከመስግኖ ይፈቱ ማለት እዩ። ኣነ እውን ብወገነይ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝነብር ርሑስ በዓል ቅንያት ሃንሰ መስቀለ ክብሎ ይደሊ። በዚ ኣጋጣሚ ከዓኒ ንኣሃደይ ጉጅለ ባህሊ ፖሊስ ኤርትራ ካብ ዝለዓለ ሓለፍቲ ጀሚርካ ክሳብ ዝተራ ኣባላት ዮሃና እንኳዕ ርሑስ በዓል ቅዱስ ዮሃንስ መስቀለ ገብረልና ይምነየሎም ማለት እዩ። ብሓፈሽኡ ከዓ ነዚኣ ዘላ ቲም ብሲኔማ ሰመረ ዝተወደበ ብምሉኡ ካብ ካሜራማን፣ ኤዲተር፣ ኣብዚ ፓርቲስፔት ዝገበሩ ፕላስ ነዞም ኣብዚ ገዛ እውን ከምዚ ኢልና ንክንውዕል ዝሓገዙና ዋና ናይዞም ገዛ ከዓ ብልቢ ከዓ ከመስግኖም ደሊ። ኩሉ ኣበርክቶ ናቶም፣ ስድራ ቤት ከመስግኖም ደሊ ማለት እዩ። ብድሕሪኡ ንኣሕዋተይ ዮሃና ፀሃየ፣ ሮዳስ፣ ናቱ፣ ፕላስ ሙሴ፣ ሴም፣ ኤሊም፣ ኤላና የሕዋተይ ከዓኒ ርሑስ ቅንያት ሃንስ መስቀለ ክበረሉ ይምነ። ኣብ ርእሲ እዚ ከዓ ንክብርቲ ወላዲተይ ነፍሲ ሄሪት ብርሃና መንግስታብ ከዓ በዚ ኣጋጣሚ ከዓ ቴንኪዩ ክብል ደሊ ማለት እዩ። ናይ ዮሃና መልእኽተይ እዚ ይመስል። ብሓፈሽኡ ከዓኒ ነቲ ኣብ ደገ ዝርከብ ህዝብና ከዓ በዚ ኣጋጣሚ እዚ ገይሩ ነዚ መደብ እዚ ንኽሪኦ ዕድል ፈጢሩ ይዕዘበና ብምህላው ከዓ ብጣዕሚ ከመስግኖ ደሊ። ደገፍኩምን ተሳትፎ ናትኩምን ሞራልኩምን ከዓ ኣይፈለየና። ብናትኩም ሞራልን ብናትኩም ምትብባዕን ኢና ከዓ ናብ ዝለዓለ ደረጃ ምብፃሕ ዝኽእል እዩ። ንስኹም እንድሕር ኣሊኹም ኢና ከዓ ንሕና ብዝያዳ ሓይልና ካብ ዘለናዮ ንላዕሊ ኣበርቲዕና ሰሪሕና ሲ ኣብ ዝለዓለ ደረጃ ክንበፅሕ ንኽእል እሞ ሞራልኩምን ምትብባዕኩምን በዛ መዓልቲ እዚኣ ኣይፈለየና ክብል ከዓ ይፈቱ። ኦኬ፣ በዚ ኣጋጣሚ እዚ ነቲ ናብዚ ክቡር በዓል ብሰላም ኣፅኒሑ ብሰላም ዘብፅሓና ልዑል እግዚኣብሔር ምስ ኣዴና ቅድስት ድንግል ማርያም ማለት እዩ። ክብሪ ምስጋና ንዓይ ይኹን። ቀጺለ ኣብ ትሕቲ ፈጣሪ ማለት እዩ፣ ወለዲ ብጣዕሚ ከመስግኖም ይደሊ ማለት ክሳብ ሕጂ ብኩሉ ነገር ስለ ዝርድኡኒ ገለ በተሓሳስባ ገለ ገለ ማለት እዩ። ብጣዕሚ ከመስግኖም ይደሊ ማለት እዩ ኣሕዋተይ ገለ። ቀጺለ ከመስግኖም ይደሊ፣ የማነ ክብሎ ዝደሊ ማለት እዩ። ነዚ ሓይልታት ምክልኻል ኩሉ ማለት እዩ። ለይትን ቀትርን ከምዚ ኢሉ ሻሎ ሰላም ከየበለ ሃገር ክሕሉ ሓፈሻ ንሰላም ስለ ዝወፈረ ኩሉ ግዜ ማለት እዩ። በዚ ኣጋጣሚ እዚ ክብሪ ምስጋና ንዕኦም፣ ኣምላኽ ከኣ ይሓልዎም ክብል ደሊ ማለት እዩ። ምስ ስድራ ቤቶም ከኣ ሰናይ በዓል ክኾነሎም ኣብቲ ዘለዎ ከኣ ምንዮተይ ማለት እዩ። ቀጺለ ድማ ገዛውተይ ብሓፈሻ ዕዳጋ ዓርቢ ማለት እዩ፣ እቲ ዝዓበኹሉ እንሻሎ፣ ኮታ ኩሉ ነገር ናብዚ ክንበጽሕ ዘብጽሐና ነገራት ኣለዎ። ብሕልና ነገር ኣዕቢና ማለት እዩ። ኮታ ውጽኢቱ ናቱ ሓደ መዓልቲ ክሕሶ ድማ ተስፋ ገበር ማለት ብዙሕ ነገር ስለ ዝተስተውዓለ ገዛውቲ ንዓይ ማለት እዩ። ካብዚ ቀጺለ ድማ ነዞም ኣብዚ ዘለዉ ብምሉኦም ካብ ሄርሞን ቢግ ጀሚርካ ማለት እዩ፣ ኩሎም ሙዚቀኛታት ኣብዚ ዘለና ማለት እዩ። ከም ኣሕዋት ኮይና ብሓፈሻ ይህን ይህን ተባሂልና፣ ስሒቕና፣ ተጫዊትና፣ ከምዚ ኢልና ምውዓልና፣ ተኣኪብና ክንውዕል ዝገበርና ድማ ኩሎም ምስ ስድራ ቤቶም ሰናይ ነገር ክኾነሎም ንምነ ማለት እዩ። ኣብ መወዳእታ ድማ ሓደ ፋን ኣሎ ናተይ፣ ወዲ ሓምቢር ማለት እዩ። በዚ ኣጋጣሚ እዚ ኣብ ስደት ኮይኑ ከምኡ ዓይነት ኣቀራርባ ሻሎት ነፃ ኮይኑ፣ ካብ ፖለቲካ ነፃ፣ ካብ ኩሉ ነፃ ኮይኑ ነቲ ሰብ ኣብ ሓደ ጠርኒፉ፣ ምሻሎት ንሰላም ነገር ዝዕድም ሰብ ብምዃኑ ናይ ውሽጢ ማለት እዩ። በዚ ኣጋጣሚ እዚ ወዲ ሓምቢር ከዓ ከመስግኖ ደሊ። ኩሉ ግዜ ዝሰማዕካ ወዶ ይብሎ ማለት እዩ። ክድቅስ ከለኹ ገለ ንዑ ሰሚዐ ዝድቅስ። ቀጽሎ ካብሎ ማለት እዩ። Thank you። ሕራይ የቐንየለይ። እንኳዕ ናብ እዚ ክቡር በዓል፣ በዓል ሃንደሳ መስቀል ኣብጽሓና። ከይሸርመመ ከይቆርመመ ድማ ዓመት ዓመት የድግመና ንኩልና ማለት እዩ። ዮሃና ክብሎ ዝደሊ ድማ ስድራ ቤተይ፣ ኣደይ ወላዲተይ፣ ምስ ክልተ ኣሕዋተይ ማለት እዩ። ዮሃና ክብሎም ይደሊ በዚ ኣጋጣሚ። ድሕሪ ድማ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ንሓይልታት ምክልኻል፣ ብፍላይ ድማ ንክፍለ ሰራዊት 63 ካብ ላዕለዋይ ኣዛዚ ክሳብ ተራ ኣባል ማለት እዩ። ነዚ መደብ ክውን ንክኸውን ዝገበሩ ኣካላት ድማ ካብ ቢቢ ሄርሞን ሮቤል ክሳብ እቲ ዝተሓተ ኣባል ብጣዕሚ የመስግን። ርሑስ በዓል ድማ ይብሎ። ብሲነማ ሰመረ ከዓ ነዚ ገዛ ዝሃቡና ስድራ ቤት እውን ብጣዕሚ እንዳመስገንኩን ነበርቲ ነዛ ዓዲ ርሑስ በዓል ክብሎም ይደሊ። ንኩልና ኣብዚ ዘለና መሳርሕቲ ድማ ርሑስ በዓል። ኦኬ፣ ሓራይ፣ መጀመርያ ናብ ውሽጥን ወፃእን ኣብ ኤርትራውያን ኣብ ውሽጥን ኣብ ወፃእን ትርከቡ ርሑስ በዓል ክብለኩም ይፈቱ። ከምኡውን ንስድራ ቤተይ፣ ንፈተውተይ፣ ንመቕርበይ፣ ከምኡውን ነዞም ኣብዚ ዘለኹም መሳርሕተይ ከምዚ ኢልና ማዕሪግና ክንውዕል ዝገበርኩምን ከመስግነኩም እፈቱ። ከምኡውን ርሑስ በዓል ክብለኩም እፈቱ። ከምኡውን ነዛ እዚኣ ሕጂ መበገሲ ጌርናያ ዘለና እዛ መደብ እዚኣ መበገሲት እያ ንኩላህና መጀመሪ ባይታ እያ እሞ ካብ ዝለዓለ ደረጃ ክንበፅሕ ተሓጋጊዝና ተስፋ ምሮና ከይሰልቸወና ተስፋ ከይቆረፅና ብሓባር ክንሰርሕ እየ ዝደሊ። ብመጀመርታ ኣብ ውሽጥን ኣብ ወፃኢን ዘለኹም፣ ብፍላይ ድማ ኣብ ሓይልታት ምክልኻል ንዝርከቡ ኤርትራውያን፣ እንኳዕ ናብዚ ክቡር በዓል መስቀል ኣብፅሓና ክብል እፈቱ። ካብኡ ቀፂለ ነዞም ኣብዚ ዘለኹም መሳርሕተይ፣ ዋላ ኣብ ዝተፈላለየ ዘለዉ መሳርሕተይ ማለት እዩ፣ ካብዚ ወፃኢ ከመስግኖም ይደሊ። ብፍላይ ድማ ንክብርቲ ወላዲተይ ምሕረት ኣዝየ ከመስግና ይፈቱ ማለት እዩ። ኣሕዋተይ ድማ ከምኡ፣ ኣብዚ መደብ እዚ ክውን ክገብሩ ዝኸኣሉ ካብቲ ፈላሚ ሰመረ፣ ሲኔማ ሰመረ ማለት እዩ፣ ክሳብቲ ዝተሓተ ኣብዚ ዘለዉ ምሳና ካሜራ ማለት ዝኾኑ፣ ካብቶም ኣካየድቲ ስራሓት፣ እንኳዕ ናብዚ ክቡር በዓል መስቀል ኣብፅሓና ክብል ይፈቱ። ቴንክ ዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ተኸታተልቲ ሲነማ ሰመረ፣ ምስ ሲነማ ሰመረ ብምትሕብባር ብምኽንያት በዓል መስቀል ክነካይዶ ዝወዓልና መደብ ኣብዚ ተዛዚሙ ኣሎ። ተኸታቲልኩምና ክትኮኑ ተስፋ ንገብር። ሼር፣ ላይክ፣ ኮመንት፣ ሳብስክራይብ ብምግባር ተኸታተሉና። ከምኡ እውን ሃይፕ ብምግባር ነጥቢ ምስ ትቡና መደብና ከም ሓንቲ ጽብቕቲ ቆጽሊ እናሓደረ ክጉላዕልዕ እዩ። ንስኹም እውን ብመደባትና ክትዓግቡ ኢኹም። ስለዚ ሃይፕ ምግባር ኣይትሕመቑ። ነዚ ዝወዓለ መደብ ንምምዕራግ ብድሕሪ ካሜራ ምሳና ዝወዓሉ ዳይሬክተር ሮቤል እስቲፋኖስ፣ ታማና ፕሮዳክሽን፣ ከምኡ እውን ሰኣልቲ፣ ሲነማቶግራፈር ሄርሞን ተስፋይ ቢጊ፣ ናትናኤል ቡግሳ፣ ናትናት ፒክቸርስ፣ ሙሴ ጌታቸው፣ ሞሲ ፒክቸርስ፣ ከምኡ እውን ያፌት ተስፋ ሚካኤል ጀትሊ ብልቢ ከነመስግኖም ንፈቱ። ብዓቢኡ ነዚ ገዛ ከም ድላይና ንኽንጥቀመሉ፣ ንብረት፣ ካብ ንብረት ጀሚርካ ክሳብ ኩሉ መሳርሒ ተሓባቢሮምና ዝወዓሉ ስድራ ኢሳቅ ኣብርሃም እውን ብልቢ ከነመስግን ንፈቱ። መደብና ንምዝዛም፣ ኣብ መወዳእታ፣ መርሃዊ ሕምባሻ ክቆርሰልና እዩ። ሆዮ ሆዮ ተሳጊርና ዝተረፈ በዓልና ምስ ስድራ ቤትና ንምጽንባል ነናብ ገዛና ክንከይድ ኢና። ንመላእ ህዝቢ ኤርትራ ኣብ ውሽጥን ወጻእን ርሑስ በዓል መስቀል ክንብል ንፈቱ። የቐንየልና። የቐንየልና፣ ርሑስ ኣውደ ዓመት። የቐንየልና፣ ብዙሕ ኣኽቢርኩምና፣ ብዙሕ ክብረት ርኸቡ። ንዓመታ ከምዚ እዋን ናብ ጥዕናን ሰላምን። ክብረት ይሃብኩም። ኳዕስ ሓወይ። ኦየ፣ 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 ዓመታ ከምዚ እዋን፣ ዓመታ ከምዚ እዋን፣ ዓመታ ከምዚ እዋን። ንዓመታ ዘእዋን ከምዛ ቅነ። ንዓመታ ዘእዋን ከምዛ ቅነ። ኣነ ዝምነ ንዓመታ ዘእዋን ከምዛ ቅነ። ኣነ ዝምነ ንዓመታ ዘእዋን ከምዛ ቅነ። ሆየ፣ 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 ዘይበለ፣ ሆየ፣ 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 ኣነ ዝምነ ንዓመታ ዘእዋን ከምዛ ቅነ። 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 ቅነ፣ ከምዛ ቅነ፣ ከምዛ ቅነ፣ ከምዛ ቅነ። ዝምነ ንዓመታ እዛ እዋን ከምዛ ቅነ። ኣነ ዝምነ ንዓመታ እዛ እዋን ከምዛ ቅነ። ኣነ ዝምነ ንዓመታ እዛ እዋን ከምዛ ቅነ። ኣነ ዝምነ ንዓመታ እዛ እዋን ከምዛ ቅነ። ዝላየ ንእስነት ከላ። ኣውዳ ከላየ ንእስነት ከላ። ኣውዳ ዝላየ ንእስነት ከላ። ኣውዳ ዝላየ ንእስነት ከላ። ኣውዳ ዝላየ ንእስነት ከላ። ኣውዳ ዝላየ ንእስነት ከላ። ኣጓ ዝላየ ንእስነት ከላ። ኣውዳ ዝላየ ንእስነት ከሎ። ሆየ፣ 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 ዘይበለ፣ ሆየ፣ ኣባና ፈለ፣ ሆየ፣ ዓጋ፣ ሆየ፣ ተጎጋ፣ ሆየ፣ ሃንዲዱ፣ ሆየ፣ ጠሪዱ፣ ሆየ፣ ዘይበለ፣ ሆየ፣ ኣባና ፈለ፣ ሆየ፣ ኣባና ፈለ፣ ሆየ፣ ኣባና ፈለ፣ ሆየ። ኣነ ዝምነ ንዓመታ ምስ ደቂ ኤረ ከምዛ ቅነ። ኣነ ዝምነ ንዓመታ ምስ ደቂ ኤረ ከምዛ ቅነ። ኣነ ዝምነ ንዓመታ ምስ ስድራና ከምዛ ቅነ። ኣነ ዝምነ ንዓመታ ምስ ስድራና ከምዛ ቅነ። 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 ሃንሰይ መስቀለይ።